ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ እታ እንኮ ክታበት ዘይተቐበለት ሃገር ምዃና፣ ጀነራል ጻድቃን ብዛዕባ መጻኢ ትግራይ፣ ህላወ ሰራዊት ኤርትራ ኣብ ትግራይ፣ ብዛዕባ እቲ ነስመራ ክንስዕቦም ኢና ዝተባህለን ካልእን ኣመልኪቱ ዘካየዶ ሰፊሕ ቃለ መሕትት፣ ቱርኪ ንኢትዮጵያ ክትሕግዝ ምዃና ምፍላጣ፣ ኣብ ማዳጋስካር ፈተነ ቅትለት ኣብ ልዕሊ ፕሬዚደንት ዝወጠኑ ጀነራላት ምትሓዞምን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ኣብዚ እዋን ኣብ ሙሉእ ኣፍሪቃ ክታበት ኮሮና ዘይጀመረት እንኮ ሃገር ኮይና ከም ዘላ ተገሊጹ። ሃገራት ኣፍሪቃ ብዘለወን ሕጽረት ዓቕሚ፣ ውድብ ጥዕና ዓለም ምስ ሃብታማት ሃገራት ተሰማሚዑ ብሕሱር ዋጋ ብመንገዲ ሓደ ኮቫክስ ዝበሃል ፕሮጀክት ንድኻታት ሃገራት ክታበት ክህብ ዝተረኣየ ኮይኑ፣ ብዙሓት ሃገራት ኣፍሪቃ ከኣ ነዚ ተቐቢለን ህዝበን ካብ ምልባዕ ሕማም ኮሮና ንምድሓን ህዝበን ክኸትባ እየን ተራእየን። እዚ ይኹን እምበር ክሳብ ሕጂ ኤርትራ፣ ታንዛንያን ብሩንድን ክታበት ክነጽጋ ድሕሪ ምጽናሕ፣ ሕጂ ግና ታንዛንያን ብሩንድን ክታበት ተቐቢለን ህዝበን ክኸትባ ከም ዝኾና ብዕሊ ኣፍሊጠን ዘለዋ ብምዃነን፣ ኤርትራ እታ እንኮ ክሳብ ሕጂ ክታበት ኮሮና ምቕባል ኣብያ ዘላ ሃገር ከም ዝኾነት ተሓቢሩ። ኤርትራ ክሳብ ሕጂ ክታበት ኮሮና ክትቅበለሉ ዘይደለየት ምኽንያት ብዝኾነ ይኹን ኣካል ዝወጸ ዝኾነ ርጡብ ዝኾነ መግለጺ የለን። ከም ዝፍለጥ ውድብ ጥዕና ዓለም ኣብ ዘውጽኦ መግለጺ፣ ካብ ህዝቢ ኣፍሪቃ ኣብዚ እዋን 1.6 ሚእታዊት ጥራይ ክታበት ረኺቡ ከም ዘሎ፣ ኣብ ኣፍሪቃ ከኣ ሲሽልስ 68 ሚእታዊት ካብ ህዝባ ብምኽታብ ኣብ ቅድሚት ተሰሪዓ ከም ዘላ እዩ ገሊጹ። ኣብ ኤርትራ ክሳብ ሕጂ ብኮሮና 6547 ሰባት ዝተለኽፉ ኮይኖም፣ ካብኦም እቶም 35 ህይወቶም ከም ዝሰኣኑ እዩ ዝግለጽ። ሓደ ካብ ኣዘዝቲ ሓይልታት ትግራይ ዝኾነ ጀነራል ጻድቃን ገብረትንሳኤ፣ እቲ ኣብ ክልላት ዓፋርን ኣምሓራን ዘካይድዎ ዘለዉ ውግእ ኣብ ልዕሊ መንግስቲ ፈደራል ጸቕጢ ንምሕዳር ከም ዝኾነ ንሓደ ቢቢሲ ኒውስ ኣወር ዝበሃል መደብ ሓቢሩ። ጀነራል ጻድቃን ገብረትንሳኤ ኣብዚ ሕጂ ገይርዎ ዘሎ ቃለ መሕትት፣ ንሱ ሓደ ካብ ኣባላት ማእከላይ ኮሚቴ ከም ዝኾነ ዝገለጸ ኮይኑ፣ ብዛዕባ ኣብ ክልል ዓፋር ከምኡውን ኣብ ክልል ኣምሓራ ዘሎ ወተሃደራዊ ምንቅስቓስ ሓይልታት ትግራይ ኣመልኪቱ ከኣ፣ ነቲ ምንቅስቓስ ወራር ኢለ ክጽውዖ ኣይደልን እየ። ዝኾነ ኮይኑ፣ ትግራይ ብምልኡ ብትእዛዝ ቀዳማይ ሚኒስተር ኣብይ ኣሕመድ ኣብ ምዕጻው እዩ ዝርከብ። ንሕና ከኣ ነቲ ምዕጻው ክንሰብሮ እዩ ዕላማና። ሓደ ክፋል ናይቲ ምዕጻው ብሸነኽ ዓፋር እዩ። ብመሬት ዓፋር ኣቢሉ ዝሓልፍ ካብ ጅቡቲ ምስ ትግራይ ዘራኽብ ቀጥታ መስመር ኣሎ። ስለዚ ትግራይ ካብ ዕጽዋ ንኽትገላገል እቲ ዘድሊ ንገብር ኣለና። ኮይኑ ድማ እቲ እንወስዶ ስጉምታት ምስኡ ዝተኣሳሰረ እዩ። ቀጺለ ክብሎ ዝደሊ፣ ከም እትፈልጦ ንሕና ተኹሲ ንምቁራጽ ዘድልዩ ቅድመ ኩነታት ብዕሊ ብስም መንግስቲ ክልል ትግራይ ኣውጺና ኢና። ነዚ ጌና መልሲ ኣይተዋሃበናን። ስለዚ መልሲ ንኽንረክብ ዘድሊ ጸቕጢ ክንገብር ንግደድ ኣለና ድሕሪ ምባል፣ ጀነራል ጻድቃን ክሳብ ሕጂ ነቲ ብሸነኽ ዓፋር ዘሎ ምዕጻው ሴሮም ካብ ጅቡቲ ረድኤት ክመጽእ ከም ዘይገበሩ ዘለዉ፣ ካልእ መተሓላለፊ ከኣ ብምዕራብ ትግራይ ካብ ሱዳን ኮይኑ፣ ብኡ መንገዲ እውን ዝኾነ ዝኣቱ ረድኤት ከም ዘየለ ድሕሪ ምሕባር፣ መንግስቲ ሱዳን ምስዚ ዘሎ መንግስቲ ኣዲስ ኣበባ ኣብ ሓደ ስምምዕ ክበጽሕ ኣለዎ ወይ ከኣ እቲ ምዕጋት ክንሰብሮ ክንግደድ ኢና ኢሉ ኣሎ። ነቲ ኣብ ክልል ኣምሓራ ዝካየድ ዘሎ ኲናት ኣመልኪቱ ከኣ፣ ቀዳማይ ዕላማ ነቲ ዘሎ ምዕጋት ምስባር ምዃኑ፣ ምስኡ ከኣ ነቲ ዘውጽእዎ ቅድመ ኩነታት ተቐባልነት ረኺቡ ምቁራጽ ተኹሲ ተገይሩ፣ ኣብ ኢትዮጵያ ዘድሊ ዝርርብ ክካየድ ምእንቲ ከም ዝኾነ ተዛሪቡ። ካብዚ ቀጺሉ እቲ ንጀነራል ጻድቃን ቃለ መሕትት ዘካየደ ጋዜጠኛ ብዛዕባ እቲ ብመንግስቲ ትግራይ ዝቐረበ ቅድመ ኩነት ምስ ሓተቶ፣ ጀነራል ጻድቃን እቲ ዘሎ ምዕጋት ክቋረጽ፣ ኣብ ልዕሊ ትግራዎት ኣብ መላእ ኢትዮጵያ ዝግበር ዘሎ ግፍዒ ደው ክብል፣ ከምኡ ድማ ትግራዎት ጥራይ ዘይኮነ ኩሎም ፖለቲካውያን እሱራት ናጻ ክልቀቑን ይደልዩ ከም ዘለዉ፣ ኣብዚ እዋን ቀዳማይ ሚኒስትር ኣብይ ኣሕመድ ምስኦም ኣብ ገለ ስምምዕ ንኽኣቱ ብውሽጢ ውሽጢ ይሰርሕ ከም ዘሎ፣ ግን ንሶም ብግሁድ ክሰርሑ ከም ዝደልዩ፣ እቲ ዝኸውን ኣብ ቅድሚ ህዝቢ ክኸውን፣ እቲ ዝካየድ ዝርርብ ከኣ ኩሎም ፖለቲካውያን ሓይልታት ዘሳተፈ ክኸውን ኢና ንደሊ ድሕሪ ምባል፣ እቲ ጋዜጠኛ ከኣ፣ ንስኹም ግን መን ኮይንኩም ኢኹም መጻኢ ዕድል ኢትዮጵያ ክትውስኑ እትፍትኑ? ሓንቲ ካብ ብዙሓት ክልላት ዶ ኣይኮንኩምን? ክብል ሓተቶ። ጀነራል ጻድቃን ከኣ፣ ንሕና መጻኢ ኢትዮጵያ ክንስእል ኢና ኣይበልናን። ኣነ ዝበልኩ፣ ንሕና ከም መሻርኽቲ ካልኦት ክልላት ኮይንና ክንሰርሕ እየ ዝእምት ዘለኹ። እዚ ድሕሪ ተኹሲ ምቁራጽ ዝምዕብል መስርሕ ምዃኑ እዩ። ህዝቢ ትግራይ ኣብ ትሕቲ መንግስቲ ክልል ትግራይ ተወዲቡ ይሰርሕ፣ በቲ ዘሎ ቅዋም መንግስቲ መሰረት ዲሞክራሲያዊ መሰሉ የተግብር እዩ ኢሉ። ካብዚ ቀጺሉ ዝቐረበሉ ሕቶ፣ ትግራይ ናጽነታ ክትእውጅ ድዩ ዝጸዓር ዘሎ ወይስ ከምቲ ኣብ ግዜ ቀዳማይ ሚኒስተር መለስ ዜናዊ ዓብላሊ ተራ ክህልዋ እዮም ዝደልዩ ዘለዉ ዝብል ኮይኑ፣ ጀነራል ጻድቃን ከኣ ነቲ ትግራይ ዓብላሊ ተራ ክህልዋ ዝብል ምርጫ ብቑዕ ኣይኮነን ኢሉ ድሕሪ ምምላስ፣ ትግራይ ምስ ኢትዮጵያ ዘለዋ መጻኢ ህዝቢ ትግራይ ናጻ ኮይኑ ዝውስኖ እምበር ሓደ ሰልፊ ዝውስኖ ጉዳይ ኣይኮነን ድሕሪ ምባል፣ ብዛዕባ ረፈረንደም፣ ሙሉእ ናጽነት ይኹን ፈደራላዊ ስምምዕ ምስ ኩሎም ኣብ ኢትዮጵያ ዝርከቡ ሓይልታት ፖለቲካ ኮይንና ኢና ንውስኖ። እቲ ንጠልቦ ዘለና ዝርርብ ንቕድም ወሳኒ እዩ። እዚ ማለት እቲ ውግእ ደው ንኽብል ኣብ ስምምዕ ምብጻሕ፣ ምስኡ ኸኣ ብመስርሓት ፖለቲካ ኣቢልና ኣብ ሓደ ስምምዕ ንምብጻሕ እዩ ዕላማና። እቲ ክንበጽሖ እንደሊ ፖለቲካዊ ስምምዓት ኣብ ቅድሚ ህዝቢ ክካየድ ይግባእ ኢሉ። ብድሕሪ እዚ ጀነራል ጻድቃን እቲ ዘጋጠመ ኲናት ከጋጥም ከም ዘይነበሮ፣ ከም ተራ ሰብ ኮይኑ እቲ ውግእ ክውገድ ከም ዝጸዓረ፣ ግን መንግስቲ ፈደራል ፍታሕ ክመጽእ ዕድል ከም ዘይሃበን፣ ተጻባእቲ ሓይልታት ፖለቲካኦም ኣብ ልዕሊ ህዝቢ ትግራይ ከስገድዱ ውግእ ጀሚሮም፣ ህዝቢ ትግራይ ክዋጋእ ተገዲዱ ብጽቡቕ እዩ ነቲ ወራር ገጢሙ ድሕሪ ምባል ዘጣዕሶ ኣብኡ ክበጽሖ ከም ዘይነበሮም፣ ግን ህዝቢ ትግራይ ምቅላሱ ሕጉስ ከም ዝኾነ እዩ ተዛሪቡ። ብድሕሪ እዚ ጀነራል ጻድቃን ብዛዕባ ህላወ ሰራዊት ኤርትራ ኣብ ትግራይ፣ ብዛዕባ እቲ መራሕቲ ትግራይ ንኣስመራ ክንቅጽል ንኽእል ኢና ዝበልዎ፣ ብዛዕባ ምእሳር ወዱን ካልኦት ትግራዎትን ኣመልኪቱ ከምዚ ክብል እዩ መሊሱ። ኣብዚ እዋን ሰራዊት ኤርትራ ብልክዕ ኣብ ትግራይ ኣለዉ፣ ሰራዊት ፈደራል እውን ኣብ ምዕራብ ትግራይ ኣለዉ ክብል እንከሎ፣ ብዛዕባ እቲ ገለ መራሕቲ ትግራይ ነስመራ ክንስዕቦም ኢና ዝብል ዘውጽእዎ ዘረባ ኣመልኪቱ፣ ኣነ ከምኡ ኣይበልኩን። ዝኾነ ኮይኑ ካባና ከምኡ ዝበሉ እንድሕር ኣለዉ ቅቡል እዩ፣ ቅቡል ኣይኮነን ክብል ኣይደልን እየ ድሕሪ ምባል፣ ሓይልታት ኢሳያስ ኣፈወርቂ ምስ ሓይልታት ፈደራል ተሻሪኾም ንትግራይ ክወሩ ይሕርቑኻ ዶ ንዝብል ሕቶ ኸኣ፣ መንግስቲ ትግራይ ናይ ባዕዲ ሓይሊ ኣሰሊፉ ንህዝቢ ትግራይ ብዝከኣሎ መዳይ ምቕጥቃጡ እዚ ኣየቖጥዕን ዶ ክብል እዩ መሊሱ። ኣብ መወዳእታ ናይዚ ቃለ መሕተት ጀነራል ጻድቃን ብዛዕባ እቶም ኣብ መሉእ ኢትዮጵያ ተኣሲሮም ዘለዉ ተጋሩ ከምኡ እውን ወዱ ሰናይ ኣመልኪቱ፣ ወዱ ሰናይ መሰሉ ተነጊፍዎ ኣብ ትሕቲ ቀይዲ ከም ዝኣተወን ከም ዝተገፍዐን፣ ግን ኣብዚ እዋን ካብ ቤት ማእሰርቲ ወጺኡ ካብ ኢትዮጵያ ወጺኡ ከም ዘሎ፣ ንሱ ኸኣ ሓደ ካብ ብዙሓት ከም ዝኾነ ድሕሪ ምዝራብ፣ ከምቶም ካልኦት በሽሓት ዝቑጸሩ ትግራዎት ተጋሩ ብምዃኖም ዝግፍዑን ተኣሲሮምን ዘለዉ እዩ። መንግስቲ ኸኣ እዚ ንትግራዎት ከሕስርን ከዋርድን ኮነ ኢሉ ዝሓዞ ፖሊሲ ደው ከብሎ ኣለዎ። ደው ምባሉ ኸኣ ቅድሚ ዝኾነ ይኹን ዝርርብ እዩ ክኸውን ዘለዎ ድሕሪ ምባል፣ ንኣብይ ኣሕመድ ናይ ሰላም ሰብ ከም ዘይኮነ ኣብዚ 3 ዓመታት ዝፈጸሞም ነገራት ከም ዝምስክሩሉ እዩ ጀነራል ጻድቃን ገብረትንሳኤ ዝተዛረበ። ፕሬዚደንት ሃገረ ቱርኪ ረጀብ ጠይብ ኤርዶጋን ሃገሩ ንኢትዮጵያ ኩሉ መዳያዊ ሓገዝ ከም እተገብረላ ኣፍሊጡ። እቲ ፕሬዚደንት ኣብ ትዊተር ኣብ ዘስፈሮ ጽሑፍ፣ ምስ ቀዳማይ ሚኒስተር ኣብይ ኣሕመድ ብመገዲ ቴሌፎን ከም ዝተዘራረበ ብምግላጽ፣ ሓገዝ ቱርኪ ቀጻሊ ከም ዝኾነ ሓቢሩ። ቱርካዊ ማዕከን ዜና ኣናዶሎ ኣጀንሲ ብወገኑ ንዳይሬክተር ኮሙኒኬሽን ረኺቡ ኣብ ዝዘርግሖ ሓድሽ ሓበሬታ፣ እቲ ፕሬዚደንት ምስ ኣብይ ኣሕመድ ኣብ ዝገበሮ ዝርርብ፣ ቱርኪ ንሰላምን ርግኣትን ኢትዮጵያ ዓብዪ ዋጋ ከም እትህቦ ከም ዝገለጸሉ እያ ሓቢራ። ከም ዝፍለጥ ቱርኪ ኣብ ኢትዮጵያ ብዙሕ ወፍረታት ካብ ዘለወን ሃገራት ሓንቲ ኮይና፣ ኣብ ዓለባ ምፍራይን መተሓላለፊ ኤሌክትሪክ ዝኾነ ገመዳትን ሓዊሱ ኩባንያታት ቱርኪ ኣብ ኢትዮጵያ ናይ 2.5 ቢልዮን ዶላር ወፍሪ ከም ዘለወን እዩ ዝግለጽ። ከም ዝዝከር ቅድሚ ገለ ሰሙናት እውን ቱርኪ ንሰራዊት ኢትዮጵያ ሰብ ኣልቦ ነፈርቲ ተቕርብ ኣላ ዝብሉ ጸብጻባት ምስ ወጹ፣ መንግስቲ እቲ ሃገር ሓሶት እዩ ክብል ነጺግዎ ነይሩ። ኣብ ማዳጋስካር ፕሬዚደንት እቲ ሃገር ንምቕታል ምስ ዝተኻየደ ዝፈሸለ ዕልዋ መንግስቲ ርክብ ኣለዎም ዝተባህሉ ላዕለዎት ኣዘዝቲ ሰራዊትን ሓለፍቲ ፖሊስን ኣብ ትሕቲ ቀይዲ ኣትዮም። እቲ ማእሰርቲ ሓሙሽተ ጀነራላትን ብርክት ዝበሉ ሓለፍቲ ፖሊስን ዝርከብዎም 21 ሰባት ዘጠቓለለ ኮይኑ፣ ብዛዕባ እቲ ዝሓለፈ ወርሒ ዝተኻየደ ፈተነ ቅትለት ኣመልኪቱ ኸኣ ሓያል መርመራ ይግበረሎም ኣሎ። ሰብ መዚ መንግስቲ ምስዚ ብዝተኣሳሰር ብረትን 250,000 ዶላርን እውን ከም ዝሓዙ ማዕከናት ዜና እታ ሃገር ክገልጻ እንከለዋ፣ እቲ ኣብ ልዕሊ ኣንድሪ ራጆሊና ዝበሃል ፕሬዚደንት ተኻይዱ ዝተባህለ ፈተነ ቅትለት ከኣ ክሳብ ሕጂ ኣብታ ሃገር ሓያል ስንባደ ፈጢሩ ኣሎ። ከም ዝፍለጥ ማዳጋስካር ብምኽንያት ለበዳ ኮሮና ካብ ዝሓለፈ ዓመት ጀሚራ ኣብ ዕጽዋ ዘላ ሃገር ኮይና፣ ደቡባዊ ዞባ እታ ሃገር ድማ ሓያል ሓደጋ ዓጸቦ ኣጋጢምዎ ከም ዘሎ እዩ ዝንገር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።